ብስራት ካብ ሙሴ ሾፕ ዱባይ። ኣብ ኩሉ ኣህጉር ዝና ዘትረፈ ዘበን ኣምጽኦ ዘበን በዓል ተራ በብዓይነቱ ዘበናዊ ቁኖ ካብ ዱባይ ሙሴ ሾፕ ተበሰራ። ንወይዘራዝር ኣገሪሙ ዘኽብር፣ ኣብ መንእሰያት ጎሊሑ ዝብርብር ብቁኖ ኣልባሶ፣ ጋመ፣ ስገም ሃነን ኣብላ ዓለም ክንምሰላ። ኣብ መርዓ ክትምልክዓ፣ ኣብ ኩሉ ውራይ ክትኮርዓ፣ ብዘበናዊ ቁኖ ኣልባሶ፣ ጋመ፣ ስገም ጸብቓ፣ ከም ፋኑስ ተኾልዓ፣ ከም ወርሒ ድመቓ፣ ንኹሉ ዱባይ ሙሴ ሾፕ ሕተታ። መስደመም ቁኖ፣ ቁኖ ስገም፣ ማይ ዘይጠዓመ ሃነን ዘብል ጋመ፣ ኣልባሶ፣ ብረኣይን ጠማትን ዘይምኖ፣ ኣለክን ኣብ ዱባይ ሙሴ ሾፕ ኣልቦ ዘይሰኣኖ። ሕቶኽን ክንምልስ፣ ጠለብክን ክንትግብር፣ ሕተታና ወትሩ ቅሩባት ኢና። ኣድራሻና ዱባይ ፍሪጅ ኣልመራ፣ ጥቓ ዲፕሎማት ሆቴል። ቁጽሪ ቴሌፎን ሙሴ ሾፕ ዱባይ። ኣቱም መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣብ መንቲላትኒ እምበር በዓልቲ ቤተይ። ዘይትፈትሕዮ ብያ በልዮ፣ ፍትሕ ፍታሕዮ ፈትስዮ። ዘይትፈትሓ ኪዲ ዘይትብላ፣ ቅያር ክንደሊልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ፣ ኪዳን ምፍራስ ኣይናይ ኣዴታተይ። ከተዕልል ትመልስ ይብልካ ኣለካ ኣለኹ። ኣንቲ ሳምሪ፣ ኣንቲ ከመይ ደኣ ንድሕሪት መለቻትኒ ጸኒሓ? ናይ ቀደም፣ ናይ ቀደም፣ ናይ ቀደም ጓ ክዕላ ጸኒሐ፣ ርእሳ ከኣ ንህልክ ከኣ ትዋሕ እያ ክትብል ክትሕዝ ጸኒሓ። ሓቀይ ነዚ ሓሽ። ያ፣ ያ፣ ድቃስ ኣይመጸንን። ርኢኻ ድቃስ ኣይመጻን። ናይ ወረ ሸውሃትካ እኮ እዩ ተኸፊቱ። እ? ኣፋን እዝናን ሃህ ኣቢላ ትሰምዓካ ረኺብካ ምሽ ዶ? ንዒ፣ ትሓይሽ፣ ትሕሽ፣ ንዒ ደቅሲ። ዋ። መሲ፣ ፍርቂ ለይቲ ኮይኑ፣ መሲ። ሓንሳብ እባ ክንውድኣላ? ዋ፣ እንታይ ክትውድኣላ? ዋ፣ ደሓን ድዩ ሰብኣይ ሎም መዓልቲ እንታይ ክትውድኣላ ደሊኻ? ኦይ። ኣንቲ ሓይሽ። ዋ። የይ። ሎሚ ሰለጠና እንዲ ዘሎ፣ ደሓን ዋላ ጽባሕ ንምልኦ። ሕጂ ግን ብሩኽ ለይቲ። ሕራይ፣ ሕራይ። እንዲ ሎሚ ጽን ኢልና ሰምዓና ረኺብና እስኪ ክንዲ ዝዘረበ። ጥራሕ ስቕ ኢልካ ደቅስ። ዋ፣ ኣንታ ኣነ ዘይሰምዖ የብለይን ሎማዓንቲ። ደሓን ሕደሪ ሳምሪ ሓፍተይ። ጋታፍን ጸማምን። ክውድኣላ ከኣ ብለኒ። ከተዕላ እንድሕር ደሊኻ ኪድ እንዳፋታ ወሲድካ ዕላ ሕራይ። ሓንቲ መዓልቲ ትብላዕ ዕላል ናይ ዕልኒ ዘይፈልጥ ሕጂ ሰራሕተኛ ምስ ረኣየስ ኣፍ ንኣፍ ተዋሂብካ ደስ ኢልዎ። እንታይ ከጣብቃ ኣለዎ እዩ? እንታይ እዚኣ ካብ ኣፉ ኣትያስ እዛ ጽን ኢላ ዝሰምዖ እንታይ ዘረባ ኣለዎ እዩ? ምዃን ጸማም እንድያ እንታይ ደኣ ክትገብር? ዘይትፈትሓ ኪዲ ዘይትብላ፣ ቅያር ክንደሊልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ። ቢነይ፣ ደሓን ዲኻ ደኣ? ደሓን እየ። እሞ ጽቡቕ ጌርካ እባ ደቅስ። ኣራይ፣ ደቅስ በላ። ዋ፣ ቢነይ፣ እንታይ ኮንካ? ኣትሲሙ ደሓን እየ፣ ደቅስ እንድልካ ሮሲ፣ ከይትድቅስ ኢኺ። ኣይ፣ ኣይ፣ ቢነይ፣ ጽቡቕ ገይረ እንድየ ዝፈልጠካ። እንታይ ኮንካ? እንተ ትፈልጥኒ ነርኪ፣ ማዕረ ክንደይ እሙን ምዃነይ ንዓኺ ፈሊጥኪ በጥ ኢልኪ ምሓደርኪ ነርኪ። ኣይኮነን ንስኺ ንዓይ ፈቐዶ ባራትን ገለን ክስሊ እንዳበዓልክሲ ፈልጠኪ እየ ኢኻ ትብልኒ። ንዓባ ምእማንን ምፍላጥን በበይኑ እዩ። ሕጂ ገለ ነገር ትሓስብ ከም ዘለኻ እየ ፈሊጠ ዘለኹ። ሕጅስ ብዛዕባ ካልእ ጓል ሓስብ ከይህሉ ዲኺ ጠርጢርክኒ ዘለኺ? ዋ፣ ኣንታ ትለፋለፍ ዶ ባዕልኻ? ካባይ ትበልጽ ጓል እሞ ኣበይ ከይትረክብ ኢኻ? ክትግምቲ ክገርመክሲ ካባኺ ትሓይሽ ዶ ኣይትሓይሽን ኢለ እኮ እየ ዝሓስብ ዘለኹ። ምሽ? ናታ ኣፍንጫ ትር ኢላ እያ። ናትኪ ጣፍና እያ። ናትኪ ጨጉሪ ናይ ለቋሕን እዩ። ናታ ግን ናይ ዓዳ እዩ። ኣንታ ኣብ ቅድመይ፣ ኣብ ዓረበይ፣ ዋ። ኣዚ ሙላ ግዜ ዘለኹ ጾታ ኣይትፈልጥን ዲኺ? ባዕልኻ ትፈልጥ ጾታ ኢኻ ኣብለኒ። ኣየ ሲሙ፣ ኣቲ ሲሙ፣ ካባኺ ትሓይሽ ዳኣ ኣበይ ክረክብ? ኣይትኣምንን ዲኺ ንዓይ? ደሓር ከኣ ብዛዕባ ወርቁ ክሓስብ ዘለኹ፣ ብዛዕባኻ እየ ዝሓስብ ዘለኹ። እስከ ሓቂ ተሊካ ብዛዕባ እንታይ ትሓስብ ኣለኻ ንገረኒ። ግን ኣባይ ናባኽን ተርፊ ምሽ? ፕሮሚስ። እንታይ ድዩ? እቲ ብቐዳማይ ኣብቲ ባር ክትመጻ ከለኺ ምስ መሓዙትኪ። ውይ፣ ክተሕፍረኒ ኢልካ ዲኻ 10 ግዜ እዛ ዘረባ ተልዕላ? ክትሓፍሪ እሞ ግባእኪ እንድዩ። ልዕሌኺ ግን ኣነ ኣይተዋደደ። ኮይኑዋ እዚኣ ድያ እታ ዘረባ? ኣይኮነን። ሽዑ ምሽ ቢሉ ክጥዕሞ ገይላ ምሽ መሰሰት ነይራ። እወ፣ ደይ ብሰንካ እያ ብዘይ ደመይ ኣትየ ነይረ። ክጽልኣኒ ዝኾነት ፍጥረት። ብሰንካ ጥራይ ዘይኮንክን ናይ ቢኒ ሽኮር እዩ ቅንብ ከብድኺ ኣትዩላ። ዋይ፣ ኣንታ እንታይ እዚ ሕሙም ዲኻ እስኻ? ኣንቲ እዛ ምህራም ደግደፍ እያ። ንዕላል ኢኹም ዝብለኪ ዘለኹ። ሽዑሲ እቲ መደቀሲኦም ናይ እንዳ በዓል መዳ መስተ መስተ ጨንዩ ነይሩ። ሕጂ መዳ ዘይኮን ዳሓስብ ዘለኹ። እንታይ ዘይሕስቡ እታ? ዋ፣ ኣንተ ወይ ግን እኮ ሞቢልየን ዋላ ሓንቲ ይበለንን ኢልሃና እያ። ናይ ቢሊ ጽቡቕ ነገር ዓቃባዊት እያ። ማለት መዳ ክፈልጦ ዘይግብኦ ነገር ግልጽ ኣይትነግሮን እያ። ደሓር ከኣ ንሓዳራ ዝምልከት ገለ መለ ንደገ ኣይተውጽኦን እያ በጃኺ ኢለኪ። ንስኺ ግን ብኣንጻሩ ኢኺ ዲኻ ክትብል ደሊኻ? ዋ፣ ኣንታ ንስኻ ሕሙም ዲኻ? ኣንስቲ እንዳማትካ ከይውደስካ ዕላል እዩ ዘይመጸልካ ኮይኑ? መን ከምኡ ኢልኪ? እንታይ ካብ ቀረባ ጸኒሐ? ኣነስ ንዕላል እየ መጺአ። ደፈን እስከ። ኣነ ናትካ ኣይመሲልኒ እምበር ናይ ካልእ ሰብ ክሰምዕ ወረ ዕላል የብለይን። እምባእ። ደይ ቀደሙስ ገዲድክኒ ኢኺ እምበር ስቕ ክብል እኮ ሓሲበ ነይረ። እወ፣ ስቕ በል በጃኻ፣ ስቕ እዩ ዘጸብቐልካ። ጽላኣኒ። ኣይ፣ ምፍታውስ ትፈትውኒ ኢኺ? ትደልዮ እሞ ዝንጋዓካ። ስምዓኒ እንዶ መስፍን። ጠምተኒ እባ እሞ፣ እዛረበካ እኮ እየ ዘለኹ። ኣንቲ ብዓይነይ እየ ዝሰምዕ። ተዛረብ እንደ ግዳይ ተባኹርና። ህኮት። ብዝኾነ ደሓን ጸገም የለን። እንታይ ድየ ክብለካ ደልየ? እንታይ ደኣ ለንቅነ ብዛዕባ ኣቤል ምሕታት ገዲፍካዮ? መን ኣቤል እዩ ኸዚ? ዋእ፣ ወይ ኣምነ መስፍን። ኣቤል ረሲዕካዮ ትጎበዝ። ኣንቲ እሞ ክንደይ ኣቤል ክንብሎም ኢና ንሕና? ዋእ። ዋእ፣ ኣቤል እቲ ከማን ኣብ ስሬኻ ክሳብ ቸን ዘፍሓካ ዝነበረ ጎበዝ ረሲዕካዮ? ንዓይ? ንዓይ መስፍንሲ ዘፍርሓኒ ሰብ ነይሩ? ሰብ ተጋጊኺ ኣለኺ። ኣብዚ ጎረቤት ኬድኪ ሕተቲ። ዋ! ኣታ ግልብጥባጥ ልቡ፣ እስኻስ ብሰንኪ ኣቤል ውጻእ ትሓዘካ? ኣንቲ ኤሪቴል እኮ ኢለኪ። ጸውዒ እንዶ። ኣበሎ ሕጂ ብ10 ጸብዕቲ ፈሪሙ ክቦ። ዋ! እወ። መስፍን መፍለሲ ንዓይኒ ሳምራዊት ብ10 ኢደይ ፈሪመ ክቦ ገለ? እንተ ደሊኽዮ ጸገም ዝበሃል የለን። ኣነ ንደቀይ ምዃን ኣይስእን። ወይ ኣነ እምነ፣ ዋ፣ እዝነይ ድዩ? እስካ ትገርመለይ እንዲኻ ትብዘ። ምሳኻ ሓዳር ኣይምእማኣንን እንድሕር ትብሊ ኾንኪ፣ ርሕዊ ማዕጾ። ምስቲ ኣቤል ድዩ ዋላ ገበል ትብልዮ፣ ምስኡ ዝምእማእ ክትገብሪ ትኽእሊ ኢኺ። ምሽ? ንሳ እያ። ኣታ በኻይ፣ ጽናሕ በል፣ ካልእ ከብከይ ከይሓራይ፣ በኻይ ጌርካ ይጠምተኒ። ክፉእ። ከምኡ እየ ዝገብር መስፍን። ክሳብ መዓስ ኢና ንሕና ርእስና ድና ክንከይድ? ከምኡ እየ መስፍን ኣነ። ሕርር መዓልታ ካብ ሕርር የቢለ ያሎ መዓንተ እኮ ትምለስ ኣይትመስልን እያ ዘላ። ዋይ መስፍን። ዋይ መስፍን። መዳ፣ ከመይ ኣለኻ? ከማይ ኢለ፣ ከመይ እሞ ኩሉ እየ። ይሄ ብድሕሪኡ ዘጋጠመ ነገር ገለ ኣሎ ድዩ? ኣይ፣ ዋላ ሓደ፣ ዋላ ሓደ ደጋጠመ የለን። ግን ብነብሰይ ስቕ ኢለ ድቃስ ስኢነ እምበር፣ ድሕሪ እታ ለይቲ እቲኣ እኮ ዋላ ሓንቲ ደጋጠመ ነገር የለን። ሓቂ ትሓይሽ። እሞ ደጊሙ ተዘየጋጢሙ እኮ ዋላ ሓደ ነገር የለን ማለት እዩ። ስለዚ ቀሲንካ በጥ ኢልካ ደይትድቅስ? እወ፣ እሱ እንድዩ፣ ግን ወላ ክቀስን ኣይከኣልኩን ኣነ ቢንያም ሓወይ። እታ ጨናስ ካበይ መጺኣ? እታ ምስጢር እኮ እያ ምርዳእ ኣብያትኒ ዘላ። ምናልባት ዶ መዳ ሓወይ እንዳፈራሕናካ ኣለኻ። ክሓተካ እንዶኒ። ኣረ። ንብሌንሲ ተጥርጥራ ዶ? እንታይ መስተ ገለ ማለትካ ድዩ? እወ፣ እንታይ ደኣ እሞ ኣብቲ ገዛሲ ብጀካ ክልቴኹምስ ካልእ ሰብ ኣይነበረን። ዋ፣ ኣቤት። ችድ፣ ችድ፣ ችድ። ዋ፣ ብሌነይስ፣ ብሌነይ፣ ብሌነይስ ኣረቂ ክሰቲ። ችድ። ዋ፣ ደይኮነስ ከይትዛረብ በጃ። ኣለካ እንዶ እዚ ናይ ኣንስቲ ገለ ምሽ ናይ ኩሩብ። ብሌነይ ኣይኮነን ኣረቂ ክሰትሲ፣ ኣነ ሰትየ እንተመጺኣ እኳ እዩ ዕግርግር ዝብላ ክተመልስ እኳ እያ ትደሊ። ኦይ፣ ደሓን፣ ደሓን ግደፎ በል፣ ንጎምድሪ ተምላስ ኣይተልዕል። ኣነስ ምናልባት ዶ ገለ ኢለ። ዋዕታ ቢንያም፣ እንታይ ኢኻ፣ እንታይ ምናልባት፣ ምናልባት? ከመይ ወላ ብዘይ ምናልባት ከ እንታይ ኢኻ ትዛረብ ዘለኻ? ከመይ ጌራ ደይከውን? ብጀካ ማይ ስብለካ ኣለኹ። ብጀካ እዚ ማይ ካልእ ኣብ ዓለም ዝስተ ፈሳሲ ደሎ ኮይኑ ኣይስማዕን። ዋዕ፣ ኣታ በጃኻ ኢለካስ ከይተጋንን። ጓል ኣስመራ ደይኮነትን? ጓል ኣስመራ፣ ጓል ኣስመራ። ኣብ ውሽጢ ኣስመራ ኣብ እትርከብ ዓዲ እያ ተወሊዳ ብሌነይ። ኣታ ከመይ ገርህ ድያ? ከመይ ስለ ዘይፈለጥካያ እኮ እያ። ክገርመካ ቢንያም ሓወይ፣ እዚ በዓል ካፑቺኖ፣ ማኪያቶ ዶ፣ እዚ ዓሲር ዶ፣ ጽማቕ ዶ፣ ኮካ ዶ፣ ፋንታ ዶ፣ ገለ እዚ ኩሉ ኣይትፈልጦን እያ። ባዕለይ፣ ባዕለይ ሒዘ እንዳውጸኹ፣ ሻሂ እንዳስተኹ፣ ገለ ባዕለይ እኮ እያ ኣላሚደያ ብሌነይ። በጃኻ ኢለካስ ክምዳ። ኣይኮነን ዶ ብሰበይትኻስ ብነብስኻ ከማን ክትምካሕ ኣይትኽእልን ኢኻ። ኣታ እሞ ምካሕ ይብለካ ኣለኹ ብሌን ኣነ። ምካሕ ይብለካ ኣለኹ። ምካሕ። እንታይ ኢኻ ትዛረብ ዘለኻ? ከምዚ ናትካ ጸፍ ዶ ይብል እምበር ምካሕ። ኣይ ተመኪሕካ እንታይ ጽቡቕ ረኺብካ ኢኻ? እንታይ ጽቡቕ ርኢና ኢና? ስኢካ በቃ ንምዝካሩ ደስካ። እንታይ ዝረኣኻ ኣለካ ንስኻ? ኣንታ ዝረኣናዮ ደኣ እሞ ነጊርናካ እኮ። ኣብቲ ዝግበር ነበረ ነገራት እቲ ዝረኣናዮስ ዋዕታ ክዛረበሉ እስኪ ከማን። በጃኻ ኢለካ ስኢካ ናይ ነብስኻ ግበር። ዘጋጥመካ ዘሎ ይርኢ ዶ ኣይኮንኩን ዘለኹ? ቦጅባጅ። ቦጅባጅ፣ ቦጅባጅ። ዋይ። ኣታ እንታይ ድብለኒ ዘሎ? ርኢናዮ፣ ስለ ዝረኣናዮ እኮ ኢና ንዛረብ ዘለና። ውዑይ ጎታ እንድዩ። እንታይ ግበር ይብለኒ ኣሎ መድሃኔ? ዋ። ሓቁ ዶ ኸውን? ብሌነይ ኣረቂ ክትሰቲ? ችት፣ ኖ፣ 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 ኖ። ኖ፣ ኖ። ኣይትሰትን እያ፣ ኣይትሰትን። ግን እኮ ቢንያም ብሲሞና ክምካሕ እዩ እዚ ኩሉ ረኺቡ ዘሎ። ኣይ፣ ብሌን፣ ችት፣ ኣይ፣ ኣይትጉዕሎን እያ፣ ዋ፣ ብሌን ስችት፣ ነብሳ መዓሻ፣ ወይ ብሌነይ፣ ክላኽላ፣ ዋ። ብሌና፣ ንሃይ፣ ፈዘዘዝ ገዲፍካ እንታይ ኣለዋ ካልእ መሽክለይቲ? ብሌነይ፣ ኖ፣ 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 ኣይትጉዕሎን። ኣይትጉዕሎን እያ። ዋ፣ ደይከውን፣ ክጽለል፣ ክጽለል። ቡን ሰትየ ይፈልጥ እየ። ቀትሪ ስብለኪ ቡን ሰትየ ይፈልጥ እየ ንመጀመርያ ግዜ ሳላኺ። የስትየካ፣ ዋይ፣ ንቡን፣ ንቡን ሓራራ። እየ ዘለኻ ኣነ። ዋይ፣ ዝበኩይ ሰብኣይ ዝስ። ሰበይትኻ ተትመጽእ ግን መሸነትካ ነይራ ስርያ። ዋይ፣ ፋዱስ ምድሪ ቡን ደኣ እንታይ ኣምጽኦ? ፋዱስ ምድሪ ቡን እንታይ ኣምጽኦ? ዋይ፣ መስፍን ተጸሊእዎ ርእሰይ ቡን ግበርለይ ኢልኒሲ ቡን ገይረሉ። ኣብ ጽቡቕ ኢኺ መጺኺ፣ ብኣወል ኢና ደለና ሳምሪ መዓረይ። ቡን ክትሰትዪ ምሳና። ኣቤት ቡን፣ ኣቤት ቡን ክትጥዕምዎ። እዛ ቡንኩሲ ክትጥዕም መዓት እያ። እ? ቡንኪ እወ። ክትጥዕም ጉዳም እያ፣ ክትጥዕም ጉዳም። ዋይ፣ እዚ መስፍንሲ እንታይ ናይ ኣቦ ኣለዎ ቡን ደኣ? ብነብስኻ ደኣ ጥዑም ምዝራብ ኣይምነወካን እዩ እምበር፣ መዓር ኣፉ፣ መዓር ወለላ። መዓር ወለላ? ንመስፍን ደ? ኣይ፣ ብነብስኻ ወሓለ ኢኺ፣ ወሓለ። ዋይ፣ እዚ መስፍንሲ። ኣንቲ ብለኪ እንደ ዘለኹ፣ ሕሩመ እየ ዝብለኪሲ። እወ። ከምዚ ዓይነት ውሕልነት ተራእየ ኣይፈልጥን። እዋይ፣ ንስኻሲ፣ እዋ። ወይለይ። እንዳ ሕጽኖት እንደ ክበጽሕ መጺኣ ኣነ። ቆልዑ ተሓጻጺቦም ድዮም ምሳሕ ዶ ክንቅርብ? ምሳሕ ክንቅርብ። ፋዱስ ኮይኑ ከይተረድኣና። ምሳሕ ክንቅርብ። መስፍን፣ ተሓይሽ ደኣ ንዓይ ክትሕግዝ ዘይኮንካ ኣምጺኻያ? ንዓኻ ክሕሸካ እንዲኻ ኣምጺኻያ። ኣይ ሳምሪ፣ ወዝ ንወዝ ዶ ኮይነ? ኣቲ ኣነ እኮ ክንክን እየ ስኢነ እምበር፣ ከመይ ዝበልኩ ሰብኣይ ድየ መሲልኪ? ዋ! ኣንታ ሰባር ጻሕሉ፣ ድሮ ክትወቕሰኒ ጀሚርካ? ዋይ፣ ስቕ ደኣ በሊ። መልክዕ ዘለኪ እምበር ውሕልነትሲ የብልክን። ዋ! ርኤ፣ ከዛ ገዛ ድሕሪ ክንደይ ዓመታት ሳላ ተሓይሽ ገጥ ኢላ። ዋ! ኣንታ ደቂ፣ ዝበልዓኻሉ ክሓጽብን መግብኻ ክሰርሕን ሕቖይ ጎቢጠ ነይረስ፣ ሕጂ ንዓይ ኢደይ ትሰብረኒ ኣለኻ? እንታይ ስለ ዝገበርክለይ ኢኺ ክንዛረብ ዘለኺ? ዋ! እወ! ርኤ ከለኺ በይት ግጥዑም ወጽዓይ ርእዩ እንሄልኪ ርኢኺ ከመይ ዝኣመሰለ ጥቁት ሰራሕተኛ ሰሪዕለይን ኣምጺለይን ኣሎ። እስኺ ጥራይታ ትምክሕላ ስራሕኺ ሰጥ ኢልኪ ስርሒ። ዋ! መስፍን ንዓይ ከምዚ ኢልካኒ? ጽናሕ በል፣ ከርእየካ እየ። ኣሽ፣ ኣቲ ትፈክር እንዶ ፈካሪት ጋውና። ዋይ፣ ዕረፍትና ግዳ ዘሪጋቶ ስቕ ኢላ። ጽቡቕ ቃጽሕና ኢና እኮ። ዋዕ። ዋ! ወይ ኣነ ኣምነ። ኣነ ስለ ዝመጻኹ ገዛ ገዲፍካ ትወጽእ ኣለኻ? ውዝነዘይ። ውዝነዘይ ዘይክብል ከም ዘይጸለለኒ። ዋ! ክርእየኩም እንዴ ደኣ ንዓኹም። ኣቲ ሰብኣይ ጸጊብኒ፣ ሰብኣይ ጸጊብኒ፣ እንታይ እየ ዝገብሮ? እንቋዕ ኣይጠመየ ሳምሪ ሓፍተይ። መስፍንን ጠምዩን ደኣ ንዓኽን ንደቅኽን ዶ ተደሪሩኩም ክሓድር? ዋይ፣ ኣቲ ክንደይ ክኸፍእ ትብል ሓስኪ ወደይ። ትፈልያ፣ እዛ ምጭውቲ መሓዛናስ ክንስእና? ውይ፣ ኣታ ኣነ የላገጽ የለኹን ስምዓኒ። ዋ! መስፍን ተቐይሩ ንብለክን ኣለኹ። ዋታ ኣነ ክኣምን ኣይከኣልኩን። ኣቲ እንታይ እያ ትዛረብ ዘላ? ኣንቲ ናብ ምንታይ እዩ ተቐይሩ መስፍን? እንድዒ መስፍን እሞ ናብ ምንታይ ክቕየር ይኽእል? ናብ ሓርማዝ ወይ ድማ ናብ ሓርሽ፣ ናብ ተኹላ፣ ናብ ወይ ኣታ ኣነ መፅእ ኣለኹም። ዋ፣ ኣታ ኣነ ቁም ነገር ይዛረብ ዘለኹ፣ ተቓፂለ እኮ እየ መፂእክን። ውይ፣ ጸላኢኺ፣ ጸላኢኺ ሳምራ ሓፍተይ። ኡፍ። ኡፍ። ኣንቲ ንስኺ ተቓፂልኪ ደኣ ንዓና ከምታ ክተርፈና። እንድዒ። ኣቲ ንስኺ ስባ ከም ቀደምኪ ዓቕሊ ግበሪ በጃኺ። ዋ፣ ኣቲ፣ ዋ፣ ኣቲ ገሪሙኒ እኮ እዩ ዘሎ። ዋ፣ መስፍን እዚ ደድሕረይ ክኸይድ ሞኽተይ የጽግበኒ ከም ዘይነበረስ ኣነ ንገዛ ክኣቱ ከለኹ እሱ ክወጽእ። ውይ! ዋ! ትፈልዮ! በስመ ኣብ ወወልድ ወመንፈስ ቅዱስ። እንታይ ኢልኪ? ነዛ ክርእየኪ ጸሊእኪ? እውይ ኣነ ሓፍተይ። እውይ ሽግር ረኺብኪ። ኣቲ ንስኺ ክንደይ ከተጋንኒ ኢኺ? ተጸጊማ መጺኣ ስውይ ኢልኪ መሊስኪ ወሲኽኪ ተሕምምያ ኣለኺ። መስፍን እዚ ዓፋፍስ እንታይ ኮይኑ እዩ ንሳምሪ ክጸልኣ? እስከ ጠምትያ ንሳምሪ፣ ጠምትያ እስከ ጽቡቕ ጌርኪ። ዕምበባ ሱፍ እኮ እያ ትመስል። ኣነ እሞ እንታይ ፈሊጠ ደይ ባዕላ ከምኡ ትብል ዘላ? ኣታይ እዩ ኮይኑ? ንገርና እስከ። ጓለይ ስምዕኒ ሳምሪ፣ ሓቃ ድያ እንታይ እዩ ኮይኑ? ኣቲ ነዛ ክርእየኒ እኮ እዩ። ኣቲ ነዛ ክዛረቦ እኮ እዩ መወዳእ ኣብይኒ በቃ። ነዛ ክጥምተኒ። ነዛ ክርእየኪ ጸሊእኪ? ኣነ ከምኡ ክብለኪ ከለኹ ግን ማዓረይ ሰብኣይኪ ደኣ ከይተረድኣካ ዓዊሩ ከይከውን ኢልኪ ክተዋራዚኽለይ። ሰብኣይ ምህራፍካ እንተ ደኣ ገዲፍዎ ዝስምዓካ ድኽእል ቅልውላው ሕጂ ዶ ተረዲእኪ? ስምዕኒ እሞ ሲሙ፣ እሱ እኮ እዩ እሞ ንዓይ ዝገርመኒ ዘሎ። ሓራይ ቢንያምስ ባህርያቱ እዩ፣ ናይ ቀደሙ ክኸውን ይኽእል እዩ። መስፍን ኣብዘን መዓልታት ከመይ ገይሩ ከምኡ ክኸውን ይኽእል? ከመይ ገይሩ እንታይ ስለ ዝረኸበ ክቕየር ይኽእል? እንታይ ፈሊጠ? እሞ ሕጂ ኸ ደኣ ከመይ ይስምዓኪ ኣሎ? ሕማቕ። ተሰሚዕኒ ዘይፈልጥ ነብሰ ምትሓት ተሰሚዕኒ። መስፍን ዝመስፍን ትሕተይ እምበር ልዕሊ ሳምሪ ፍጹም እየ ሓሲበዮ ዘይፈልጥ። ዋ፣ ኣቲ ተገዳስነቱ ማዕረ ክንድዚ ኣብ ህይወተይ ጽልዋ ከም ዘለዎ ኣይፈልጥን እየ ነይረ። ስለ ዘፍቅረኪ እዩ ካብኡ ትልዕሊ ኮይኑ ዝስምዓኪ ነይሩ። እዚ ኸ እንታይ ይበሃል መሲልክን? ኣንነት። ሰብ እንተ ደኣ ኣፍቂርካ ፍቕሪ ጥራሕ ክትመልሰሉ ዘለካ። እንተ ደኣ ኣፍቂርኒ ኢልካ ትዕበየሉን ትትዕነነሉን እንተ ደኣ ኮይንካ ግን እታ ፍቕሪ ምስ ጎደለት ህይወትካ ከኣ ልክዕ ደድሕሪኣ እያ ትጎድል። እዚኣ ክትፈልጣ ኣለክን። እሞ እቲ ተገዳስነትን ፍቕርን እዩ ምሉእነት ከም ዝስምዓካ ዝገብረካ ነይሩ ማለት እኮ እዩ። ሕጂ እዩ ዝርድኣኒ ዘሎ። ዋ፣ መስፍን ዝመስፍን ከምዚ ገይሩ ንዓይ ሞራለይ ክትንክፈኒ ፍጹም እየ ሓሲበዮ ዘይፈልጥ። ዋ። ወይ ዘረባ። ኣየ ዘረባ ዝለኻ ኢኻ። ኣቲ ትርጉም ዘይብሉ ሰብኣይ የለን ማለት እኮ እዩ። እንታይ ደኣ? ሓደ ዝኾንካ እኮ ሓደ ኢኻ። ኣካልካን ስምዒታትካን እኮ እዮም ዝወሃሃዱ። ሕጂ እንታይ ክገብር? እንታይ ክገብር ዘለኒ? በጃኽን እዚኣ ንገራኒ፣ እንታይ ክገብር መወዳእትኡ? ቁሩብ ከ ካብ መዓስ እዩ ጀሚርዎ እዚ ባህሪ? እዛ ሰራሕተኛ ካብ ትመጽእ። ሰሓሊ ለነ ቅድስቲ። ውይ። ውይ ሓፍተይ። ኣቲ ከመይ ድያ? ከምኡ ልክዕ ንዕላ ትመስል። ውይ፣ ውይ ሳምራ ሓፍተይ። ኣቲ ሰብኣይን ሰበይቲ እቲኻሉ እንዳ እሞ ኣኸለ፣ ኣኸለ ተዘሚትኪ፣ ተወሪስኪ ሳምራ ሓፍተይ። ኣቲ ሙሉእ መዓልቲ እኮ እዮም ጉጅም ክብሉ ዝውዕሉ። ሙሉእ መዓልቲ ኣፍ ንኣፍ ተወሃሂቦም። ኣየ ሰብኣይ ኣድጊ። ኣቲ ሰብኣይ እኮ ከምኡ እኮ እዩ። ጥራይ ሰበይቲ ይርከብ እምበር ካልእ ጉዳይ ኣይኮነን። ደሓን፣ ደሓን፣ ደሓን ሳምራ ሓፍተይ። ሕጂ ቀስ ብቐስ ከመይ ጌርኪ ናብ ልቡ ትመልስዮ ጥራሕ ሕሰቢ። ኣቲ ልቡ ደኣ እሞ ቀደም እኮ እዩ ሸፊቱ። ዋ፣ መስፍን ዶ ከምዚ ነይሩ እዩ? ከምዚ ዘይነበረ፣ ነዛ ሓንቲ ደቂቕ ከይረኣየኒ ክውዕል ዘይክእል ዝነበረስ ከምዚ? ነዚ ክዛረቦ እኮ ዕድል ኣይሃበኒ። እፈልጦ እንዴ? ዋ፣ ቢነይ ከመይ ኢሉ እዩ ከምኡ ዘይኮነለይ ኢለ እንዴ ሕምም ዝብል ነይረ። እውይ፣ ስቕ እባ በሊ። እውይ፣ ክብረት ጠፊኣ። ኣቲ ብጀካ መስፍን ከ ንክብረት መን ይፈልጣ? ኣቲ ብጀካ መስፍን ስ ንፍቕርስ መን ይፈልጣ? ኣቲ ብጀካ መስፍን ስ መን ይፈልጣ? ወይ ጉድ! በላ እዚኣ ዓባይ ትምህርቲ እያ። ኣነስ ክገድፈክን ዶ ጓለይ ክኸይድ? ናበይ? ናበይ ኽቲ? መለበሚ ይግበርካ፣ መለበሚ ይኽላእካ ተባሂሉ እንድዩ። ሰብኣየይ ብእዋነይ ከፍቅር። እውይ ብሌን ጎታት። ኣቲ በረስ፣ እዚኣ እምበኣር ጌርኪ። ብሌን ጎታት እኮ ኣይወሓድን። ከምዚ ኢልና ከለና ገዲፋቶ ክትከይድ? ኣቲ ስምዕኒ እሞ ክነግረኪ። ሕጂ እንታይ ክትገብርዮ እስኺ? እንድዒ። ንገርኒ፣ እንታይ ክገብር? እውይ መስፍን፣ ሕማቕ መዓልቲ ውዒልካ። ብጀካኻ እኳ ንፍቕሪ ዝፈልጣ ዘየለ። ቢነይ፣ እንዳ መስፍን ከኣ እኮ ጽቡቕ የሎን። እምቧእ። እንዳ መስፍን ደኣ እንታይ እዮም ኮይኖም ሕጂ ኸ? መስፍን ምስ ሰራሕተኛ ናይ ገዝኦም ሕግብግብ ይብል ኣሎ። ሳምሪ ኸኣ ብዙሕ ጽቡቕ የላን። ኣቲ እንታይ ክትዛረብ ዘለኻ? ሲሙ፣ ኣራጊጽኪ ዲኺ ዘረባ ስኢልካ ጸለመ ገለ ከይከውን። ዋእ፣ ኣንታ ቢነይ ከመይ ገይሩ እዩ ጸለመ ዝኸውን? ሳምሪ ናይ ዓንተቦይ ከምኡ ኢላትና። እምቧእ፣ እንታይ ኮይኑ እዚ መስፍን? ግን ከኣ ክኾን ኣይክእልን እዩ። ወረ መዓስ እዮም ከ ሰራሕተኛ ኣትዮም ዳ? ብዙሕ ኣይገበረትን። ለንቀነ እያ። ውይ። ሲሙ እንድዒ ኸኣ እምበር ኣነ መስፍን ከምዚ ውዕሎ ኢለ ክሓስብሲ የጸግመኒ እዩ። ይህ ስለምንታይ? ወዲ ስለ ዝኾነ? ኣይኮነን፣ ግን መስፍንስ ንሳምሪ ብዘይ ቀልዓለም እዩ ዘፍቅራ። ኣብ ቀረባ ግዜ ገለ ከምዚ ገይሩ ጓል ክትክእ ገለ ኢልካ ክትሓስብሲ? ኖ፣ ኖ፣ ኖ። እሞ ድማ ምስ ካልእ ኣይኮንስ ምስ ሰራሕተኛኡ። ዋ፣ ካብ ሰራሕተኛ ምስ ወልዱ ክንደይ ምዕሩጋት ሰብኡት ከም ዘሎ ኣይትፈልጥን ኢኻ ማለት ድዩ? ክኸውን ይኽእል እንድዩ። ዋ፣ ግን መስፍን፣ ኣይ፣ መስፍንሲ፣ ኖ፣ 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 ኖ። ዋ፣ ኣንታ እንታይ ኢኻ መስፍን መስፍን ትብል? ኣይ ናይ ፍሉይ ልቦናን ኣካይዳን ርኢኻ ኢኻ ደኣ ክንድዚ ትሕለቐሉ። ተሓሊቐሉ እኮ ኣይኮንኩን። ግን ኣብቲ በሪ እዚ ኣይዝክረን ዲኺ? ንሳምሪ ንእሽተይ ንኢድያ ኢሉ እኮ እዩ ክንዲ ዝባእስን ገለን ፈጢሩ። ወደሓርካ እኮ እዚ ኩሉ ገልጠምጠም እኮ ብሰንካ እዩ ነይሩ። ኣይ፣ ሽዑስ ብሰንካ ኣይኮነን። ብሰንኪ መን ደኣ? ብሰንኪ መልሓስካ። ዘይሰበይትኻ ትንእድ? ኣበይ እሞ? ኣብ ቅድመይ ክኸውን ነይርዎ። እቲ መስፍን ዝገበሮ ምቐለለ ነይሩ። እዋ። እወ። ሃባ እቲ ፍንጃልካ ክቐድሓ እየ። ታባ ኣሎ። ብሌን! ብሌን! መዳ፣ ከመይ ውዒልካ? ኣምላኽ ይመስገን። ደሓን ዶ? ብሌን፣ እንታይ ደኣ ትኾኒ ኣለኺ? ገለ ነገር ዶ ተቐይርኒ ሓቀይ? ገለስ ተቐይርክኒ ኣለኺ። እንታይ? እንድዒ። እሞ ተሓጒስካ ዶ? ከም ዝኾነልካ እንዲኻ ትደሊ። እወ፣ ሞስኺ ካብ መዓስ ሰሚዐ ክትፈልጢ እንቲ ቢሊ ሽኮር? እሞ ሕጂ እንተሰማዕኩኻኸ? እወ፣ ኣነ ንዓኺ ክሕሸኪ እምበር። ንኽልቴና ንኽሕሸና እምበር ኣንታ መዳ ሓወይ። እዋይ። ጫማኻ እሞ ከውጻልካ፣ ማይ ኣውዒልካ ኣለኹ ነብስኻ ትሕጸብ። ጥዕምቲ ምሳሕ ከኣ ከሺነልካ ኣለኹ፣ ብድሕሪኡ ቡና ሰቲና ጽቡቕ ዕረፍቲ ክተዕርፍ ኢኻ። ጫማኻ ከውጻልካ። ኪዲ እስከ ልግሲ፣ ኪዲ እስከ ልግሲ። ኢሂ። ስምዒ እንዶ፣ እንታይ ኮንኪ ኢኺ ኮሸምሸም ትብሊ ዘለኺ? እንታይ ኮንኪ? ጫማኻ ከውጸልካ ክንዲ ዝበልኩኻስ ኮሸምሸም ትብሊ ትብለኒ ኣለኻ? ኣቲ ኺዲ፣ ኺዲ፣ ፎኳስ፣ ፎኾስኮስ ትብሊ ጸኒሕክዎ። ክንደይ ከ ፎኾስኮስ ክትብሊ እያ? ደይ ትኽእልዮ? ውይ፣ ኣታ ክንደይ ከ ክፋእ ኣላ ኢኺ። ውይ፣ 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 ውይ። ኣነ ገድድ። ቀደሙ ከ እንታይ ገድሽኒ ወደይ ድላይኩም ዘይትኾኑ? ንስኻትኩም ንእዱግ ሓንቲ ይርድኣኩምን እዩ። ጽጋበኛ። ኣቲ ኺዲ፣ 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 ኺዲ። ናይ እንዳ መን ዘየለ ተዋስኦ ኣምጺኺ ንዓይ ካልእ ክትኮኒ ትፍትኒ። ኣለይ መለይ ትብልኒ ተኾንክስ ቀደም ኣለይ መለይ ዘይትብልኒ። እንታይ ሓሲብኪ ኢኺ ሎሚ መዓልቲ ኣለይ መለይ ትብሊ ዘለኺ? ኣምሰሉ። ሰሚዕኺ ኣለኺ ከማን፣ ሰሚዕኺ ኣለኺ፣ ካብኡ ትሕለፊ፣ ትኽ ኢልኪ ኣብታ ዓራት ክትጸንሕኒ። ከምታ ናይ ቀደምኪ፣ ከምታ ናይ ቀደምኪ፣ ሰምዕኒ ኣለኺ፣ ከምታ ናይ ቀደምኪ ክትጸንሕኒ። ኖ፣ ኣነስ፣ መዳ ሓወይ፣ ናተይ ሽጣራ ኣለኒ፣ ክጋማጠል እየ ትብሊ ተኾንኪ ግን፣ ንዓኺ ክንስሓኪ ብሌን ሎሚ መዓልቲ። ኪዲ፣ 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 ኪዲ። ክንስሓኪ፣ ክንስሓኪ። ወልጣይ። ኣበይ በልዋ እታ? እንታይ ኣሎ ክንገብር? እዋይ፣ እዋይ፣ ብሌን ገለ ጌራ ሎሚ። እዋይ። ኣብ ሃገራት ምዕራብ ኣፍሪቃ ብሓፈሻ፣ ኣብ ናይጀርያ ድማ ብፍላይ፣ ቀንዲ ጸጥታዊ ስግኣት ኮይኑ ዘሎ ዕጡቕ ሽበራዊ ጉጅለ ቦኮ ሓራም፣ ኣብታ ሃገርን ጎረባብታን ዘካየዶ መጥቃዕትታት ኣዛይድዎ ከም ዘሎ ተቓሊሑ። እዚ ዝተገልጸ፣ እቲ ሽበራዊ ሓይሊ ትማሊ 24 መጋቢት ኣብ ክፍለ ሃገር ዩበ ኣብ ልዕሊ ሰራዊት ናይጀርያ ብዘካየዶ መጥቃዕቲ፣ ልዕሊ 50 ኣባላት ሰራዊት ከም ዝተቐትሉ ኣብ ዝጋወሓሉ ዘሎ እዩ። ማዕከናት ዜና ንናይ ዓይኒ መሰኻኽር ብምጥቃስ ኣብ ዝሃብኦ መግለጺ፣ ክልቲኦም ወገናት ንልዕሊ 7 ሰዓታት ብዝቐጸለ ምልውዋጥ ተረትሪ። ሓያሎ ድራዓት መካይን ከም ዜና። ናይ ምንታይ እዩ? መግለጺ ሚኒስትሪ ምክልኻል ናይጄርያ ኣብቲ መጥቃዕቲ ናይ ዓለም። ኣባላት ሰራዊት ናይጄርያ ከም ተቐትሉ ካብ ምግላጽ ሓሊፉ እሞ እንታይ እዮም ዝብሉ ዘለዉ? እንተዘየለ ኣቲ ሲሙ፣ እቲ ርእሲ ዜና ኣብ ታሕቲ ዝጸሓፍ ኣሎ፣ ኣንብብዮ እንዶኒ። ዕላማታት ሽበራዊ ጉጅለ ደብዳብ ከም ዘካየዳ ኣፍሊጡ ኣሎ። እዚ ከምዚ ኢሉ እንከሎ፣ ኣባላት እቲ ሽበራዊ ሓይሊ ምዃኖም ዝተገልጹ ዕጡቓት ብ21 መጋቢት ኣብ ጎረቤት ሃገር ጫድ ኣብ ልዕሊ መዓስከር ሰራዊት ብዘካየድዎ መጥቃዕቲ 92 ኣባላት ሰራዊት ጫድ ከም ተቐትሉ ማዕከናት ዜና ንሰብ መዚ እታ ሃገር ብምጥቃስ ኣቃሊሐን። በቲ መጥቃዕቲ ቁጽረን ብልክዕ ዘይተገልጻ መኻይን ሰራዊት ጫድ ከም ተቓጸላ ኣዘዝቲ ሰራዊት ጫድ ሓቢሮም። ብመሰረት ጸብጻባት፣ እዚ ናይ ቅድሚ ዋይ፣ ሰለስተ መጥቃዕቲ ኣንታ ቢነይ። ኣብታ ሃገር ካብ ዘካየዶ መጥቃዕቲ ኣነስ ዜና ምስማዕ ዘይፈቱ። ባእ፣ ማራ እኮ እዩ መጨነቕ። ዜና ምስማዕሲ ማራ እዩ መጨነቕ። ኣብ ገለ ዓዲ ኲናት ተወሊዑ። ክስቶ ንክስቶ ወሪራታ፣ ክስቶ ንክስቶ ኣፈራሪሓታ፣ ክስቶ ንክስቶ ገለ ኢላታ። ውይ፣ ኣብ ገሊኡ እሞ ከዓኒ ነፋሪት ወዲቓ፣ መርከብ ጥሒላ፣ ምንቅቃጥ ምድሪ ኣጋጢሙ። ውይ! ቧዕ፣ ኣቲ ሲሙ እንታይ ኢና ጌርና ክደይ ተስምዕና? ቧዕ፣ ካልእ ቻነል በርበስ ተኸፊታትኒ። እሞ ኣታ ቢነይ፣ ናይ ሰበይትኻ ቻነል ምስማዕ ኣይምሓሸካን? ውይ፣ ሲሙ፣ በጃኺ ስምዕኒ። ቢነይ፣ ኣነ እኮ ሮማንቲክ ሙቪ ምርኣይ እየ ዝፈቱ። ኮርያ፣ ቱርኪ፣ እውይ፣ ናይ ቱርኪ ሙቪ እሞ ኸዓ ከጸልለኒ እንድዩ ዝደሊ። እቶም ኣፍቀርቲ ኸዓ ማራ እዮም ሮማንቲክ። ቢነይ፣ ኣነ እኮ ልክዕ ከም ናይ ቱርኪ ኣፍቀርቲ ክትኮነለይ እየ ዝደሊ። እሞ ኣነ ኣፍቃሪኪ ዘይኮንኩ። ዋ፣ እንታይ ደኣ? በዓል ቤትኪ። እውይ፣ ናይ ቱርኪ ሰብ ሓዳር ከ ማራ እዮም ሮማንቲክ። እሞ ኣነ ተዋሳኣይ ናይ ፊልም ኣይኮንኩን። ዋ ሲሙ፣ እንታይ ገይርኪ ትርብሽኒ ዘለኺ? ረቢሸካ ምሽ? ኖ፣ እዚ ርእሲ እዚ ኣገዳሲ ርእስቲ እዩ። ኣነ ኸኣ ዜና ክሰምዕ ደልየ ኣለኹ። ቢኒ፣ ዋ፣ ሓዳር እኮ ብምዕላልን ብምብህሃልን እዩ ዝተርር። ዋ፣ ክነዕልል እኮ ኣለና። ኣንታ ቢነይ፣ ከፍቅረካ፣ ከተፍቅረኒ፣ ከዕልለካ፣ ክተዕልለኒ እኮ ኣለካ። ዋ፣ ቢነይ፣ ቀደም እኮ ማራ ኢኻ ሮማንቲክ ኔርካ፣ ካብ ናይ ቱርኪ ንላዕሊ። ኣገላልጻ ፍቕርኻ፣ ድምጽኻ፣ ኩሉ ነገርካ፣ ኣጠማምታኻ፣ ውይ፣ ቢነይ እኮ። ኣሜሪካ ብዘይካ ደሴት ሃዋይ ሓደጋታት ሱናሚ ኣብ ሩስያ፣ ጃፓንን ኣብ ሰለማዊ ውቅያኖስ ዝርከባ ደሴታት ዋ። ቢኒ። በዚ ምክትታል ሜተሮሎጂ ጃፓን ብኣንጻሩ እቲ ምንቅጥቃጥ ምድሪ ዋ፣ ኣታ ቢኒ ንዓኻ እንዴ? ኣቲ ሲሙ እንታይ ኮንኪ? እንታይ ኮንካ ዘይትምልሰለይ? ምሽ ዕለካ ኣለኹ። ዋ፣ ኣነ ዜና እንዴ ዝሰምዕ ዘለኹ? ዋ፣ ካብ ዕላለይስ ዜና ዓቢካ? ኦኬ። ሓራይ። እንታይ ክትነግርኒ ደሊኺ? ሰምዓኪ ኣለኹ። ትሰምዓኒ ዘለኻ መስልኒ ኩሉ ዕላላተይ ኣብ ህዋ ደርብየ እየ። ሕጂ ወላ ሓንቲ፣ ወላ ሓንቲ የብለይን ደሎ። ዋ፣ እሞ ናብ ዜና ምስማዐይ ክምለስ? ኖ፣ ኖ። ዋ፣ ከዕልለካ ደኣ ደልየ ኣለኹ እንዶ። ዓንተበይ እንድዩ ኣብ ክሽነ ኮይነ ስጋ እንዳመተርኩ ከለኹሲ ማማ ትድውለለይ። ቴሌፎነይ ከኣ ኣብዚ። ዋ፣ ንክሽነ እሞ ደይ ትማልያ? ጽናሕ እንዶ፣ ክቕጽለልካ እንዴ። ደሓር ኣብዚ ኮይነ ዕላለይ ወዲኤ ንክሽነ እኪድ ተበልኩስ፣ እቲ ክመትሮ ዝጸናሕኩ ስጋ፣ እታ ድሙ እንዳቦይ ባህ በሎም ክትበልዓ ኣይጸንሓንን። ብሕርቃን፣ ብሕርቃን ሕርር፣ ሕርር ኢለ ድሎት ተቐይሩ መዓንጣይ ድሎት። እዋይ፣ እዚኣስ ክትስሕቐካ ድዩ ነይርዋ? ጉንዲ። ድሕሪኡ ኸ? ብድሕሪኡ ደኣ በታ ብቐዳማይ ዝገዛእካለይ ስኮባ ገይረ። ዋ፣ እታ ኣረጊት እኮ ጉሒፍካያ ዲኺ? ዋ፣ ብኽብረትካ ዶ ዕላለይ ክውድእ? ኦኬ፣ ኦኬ፣ ሓራይ፣ ሶሪ፣ ቀጽሊ። ብድሕሪኡ በታ ስኮባ ገይረ ነዛ ድማ ሃርማ ኣለኹ ኢለስ ነዚ ናይ ክሽነ ኣምፑል ሓሸም ማይ ኣብሎን። ናበይ ደኣ ኣለካ? ነታ ዝሰበርክያ ኣምፑል ክቕይራ፣ ከምኡ ሓይሽ። ውይ፣ ዋ፣ ኣታ፣ ኣነ ድየ ዕልሎ ዘይክእሎ ዕላለይ ምስልቸው ኮይኑ? ዋ፣ እንታይ ኮይኑ እዩ ብዕላለይ ዘይምሰጥ? ዜና ደኣ ርእስስ ወረኛ፣ ወረኛ፣ ወረኛ። ህይወተይ፣ ደንጊርክኒ። እሰይ፣ እሰይ ብርሃን ዓይነይ። ግደይ፣ ኣነ በዚ ዘረባ እዚ ረብሪበ እየ። ትዕግስቲ፣ ኣነ ልዕሊ እዚ ወላ ሓንቲ ክዛረበኪ ኣይክእልን። ቁሩብ እባ ደንግጸለይ፣ በጃኻ ቁሩብ ደንግጸለይ። ሰብ ክኸውን ብጀካ ህይወተይ ሰብ የብለይ። ኣይክህልወንን እዩ ኸኣ። ግደይ ናተይ፣ በጃኻ መቓብር ጽቡቕ ኣይኮነን። በጃኻ ካብዚ ርሕቕ ንበል። ኣቲ ግደፍኒ እባ በጃኺ። ኣንታ ሓወይ፣ መን እዩ ብሓንጀኽሸኽ ዘብለካ ዘሎ? ኣቲ ክዛረብ እኮ፣ ክዛረብሲ ጉዳም እኮ እያ፣ ጉዳም፣ ጉዳም። መን እያ እዚኣ? ንሳ ትሓይሽ እምበር ካልእ መን ኣሎ ኣብዚ ገዛ? ኣንቲ ብቐዳማይ እኮ መዓንጣይ ክሳብ ዝቆስል እኮ እየ ስሒቐ። እንታይ ትብል ወደይ? እንታይ ደኣ ኢላ ክንድዚ ስሒቓትካ? ክላእ፣ ኣይ ናይ መልክየሲ እምበር፣ ኣቲ፣ ምስዚኣ ዘሎ ዋዛ፣ ምስዚኣ ዘሎ ዋዛ፣ እዋይ! ንዓይ ዲኻ እንታይ ክትብል እየ ትብለኒ ዘለኻ? ስማዕ፣ ኣነ ማናጅመንት BA ዲግሪ እዩ ዘለኒ። ሓራይ ዝኾነ ነገር ክቕበልን ክርዳእን ዝኽእል ርእሲ እዩ ዘለኒ። ንዓኻ ከማን ርዳእካ ኣለኹ። ባኮ። ወይ፣ እዋይ ጠራዕራዕ፣ እዋይ ጠራዕራዕ። ኣቲ ካብ ምህሮስ የእምሮ ይብሉ ነይሮም ዓበይቲ ዓድና። እዛ ዓጀውጀው እሞ ኣጽንሓልካ፣ እንታይ ኢላትካ ንገረኒ። ኣንቲ ሓንቲ ምስላ እንድያ ኣውጊዓትኒሲ፣ እዚኣ ምህሮ ዘይብላ ኮይና እምበር ሓራም እየ ዝብለኪ። ክልተ ክፍሊ፣ ክልተ ክፍሊ ተትመሃር ነይራ፣ ንዓኺ ወዲቓትኪ ምኸደት። ንመን? ንዓይ? ንዓኺ፣ መን ዲኺ ንስኺ? በል ሰሚዐልካ ኣለኹ ሓራይ። ኣብ ከምኡ ዲኻ በጺሕካ? ኣይ እስኻ። በል ንገረኒ፣ እንታይ ኢላ እያ መሲላትልካ ክንድዚ? ሓዚ በሊ፣ ሓዚ። ማንቲለ እኽሊ ትበልዕንያ ዝበለካ ኣብ ግራት እሰረሉ። እከለ ሕያዋይ ዝበለካ ድማ ንሱ ይጉነፈሉ ኢላትኒ። ተወዲኣ? እዚኣ እያ ነይራ? እዚኣ እያ ክሳብ ክንዲ ዝዓንቀርካ ክሳብ ዝረአ ገይፂፅ ከተብለካ ፀኒሓ? ሰሓቕ ሞይትና። ኣነ ኸኣ እንታይ ይብለካ መሲልካ? ስኒ ዓሻሲ ቁሪ ወድኦ። ኣይ፣ ክሊ ደኣ ክሊ፣ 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 ክሊ። ምስላስ ክንዲ ተሓሻ ኣይትመፅን ኢኺ። ኣይ። እቲ ሓሳባ እኮ እያ ደንዲቕኒ። ተዋድቓ ቃላታ። ዋ፣ ኣንታ ሓወይ ጥዕና ኣለካ ድዩ? ባዕላ ድያ ምሂዛቶ ኣዋድቓ ቃላታ ዋላ ኣሰራርሓ ቃላታ ትብለኒ? ዋላ ባዕላ ትፍጠሮሲ። ዘይምስል ኣብዲ ዘይኮምስ ዓድቢ እኳ ዝበሃል። መን እዩ ኣብዚ ኾን ዘሎ ሕጂ? ዋ። መቸም ኣነን ሓይሽን መሬት ዘይወድቕ ምስላ ኢና መሲልና ዘለና። ወይለኽ ናይቲ ምስላ እምበር። ዋ፣ መስፍን ከብድስ ንዓይ ኣብዲልካኒ? ባዕልኺ ትብሊ ኣለኺ። ዋ። በል ስማዕ፣ ኣነ ኸኣ እንታይ ኢለካ ኣለኹ? ከብዲ ኢለካ ኣለኹ፣ እሳ ትኣኽለካ እያ። ኣይ፣ ኸየይ፣ ዓይነ ደኣ ኢልክዮ እምበር፣ ከብዲ እኮ ጸዋሪ ኩሉ እዩ። ክሓተካ ዶ? እንታይ ተኣማሚንካ ኢኻ ክንድዚ ኣፍ ኣፈይ ትምልሰለይ ዘለኻ? ዝኣመንኩ ኣሚነ። ዋ። እወ። ዋ። ኣደቅስና ጥራይ ሕጂ። ኣታ ደቂሱ ድዩ? ዋ። ኣታ ንዓኻ እንድየ። ኣታ ገና ገና ተደቅስና። መስፍንስ ንዓይ ሕቖኻ ሂብካኒ ደቂስካ? ዋ። ከርእየካ እየ። ኣታ በኻይ። ከምኣ ንዓኽስ። ኪድ ብኣይ ሕር ከብለክ እንዴ? ዓጢቐ እየ ዘለኹ መስፍን፣ ዋዛ ከይመስለኪ። ኣበይ ኸይዳ እዚኣ? ብሌን! ብሌን! ኣቤት። ኣቲ ብሌን! ኣቤት። ኣቤት መዳ። ዋ፣ ስምዒ እንዶ፣ እንታይ ደኣ ኣይትድቅስን ዲኺ? ኤሊ እንድዩ ምድቃስ ኣሚንስ ንዕኡ ከደቅሶ እኮ እየ ጸኒሐ። ዋ፣ እሞ ኣነ ኸ ድቃስ ኣይደልን? እሞ መተርኣስካ ወሲደልካ ድየ እንታ መዳ? ኣቲ፣ ዋ፣ ንዕ እስከ በጃኺ ንዕ ከማን ደቅሲ፣ ንዕ በጃኺ። እንታይ ሃለኽለኽ ኣይምነወክን እዩ፣ ንዕ በጃኺ። ከመይ ገይሩ ክምነወኒ? ኣይ ሃለኽለኽ ክፈቱ ጉዳም እዩ። እሞ ጌጋ፣ እሞ ጌጋ። ኣነ ኸኣ ድብለኪ ደለኹ ደቅሲ፣ የዕርፊ፣ ነብስኺስ ፍቐድያ። ኩሉ መዓልቲ ሃለኽለኽ ሃለኽለኽ ጽቡቕ ኣይኮነን ቢል። ዶ? ወ። ጽብቕቲ ማዕዳ መዳ ሓወይ። ከምዚኣ ኢሉ ዝምዕደኒ ሰብ እንዴ ደኣ ስኢነ ነይረ? ዕረፍቲ ጽቡቕ እዩ፣ ምዕራፍ ጽቡቕ ኢሉ ዝምዕደኒ ዝነግረኒ ሰብሲ ስኢነ እየ ነይረ። ኣበይ እሞ ትሰምዒ እንቲ ቢሉ ሓፍተይ? ንስኺ ደኣ ትዛረቢ ዶ ወላ ትሰምዒ? ንዒ ከማን ሕጂ ደቅሲ በጃኺ ደቅሲ። ሓራይ በል ልውስ ኣቢለ ክመጽእ እየ። ኣ? ለዊሰ ክመጽእ። እንታይ ትብለኒ ዘላ? ሰዓት ክንደይ ደሎ? እንታይ ድዩ መደብኪ? መደበይ ደኣ ክነግረካ እኮ ጸኒሐ መዳ፣ ልውስ ልውስ ኣቢለስ ክድቅስ። ኣሃ። ጽቡቕ፣ እሞ ኣነ ኸኣ ምሳኺ ክኸይድ እየ። ሓቀኛ ክትለውሲ ዲኺ ደሊኺ፣ ወላ ካልእ መደብ እዩ ደለኪ፣ ኣብኡ ኸይድና ኢና ንሪኦ። ንዕ ደቅሲ ትበሃሊ ክለውስ እየ፣ ንዕ ደቅሲ ትበሃሊ ንኤለን ከደቁስ እየ፣ ንዕ ደቅሲ ትበሃሊ ክሓጽብ እየ። እንታይ እዩ እዚ? ክትፈልጢ፣ ክትፈልጢ ከማን፣ ክትፈልጢ፣ እዛ ዓራት እዚኣ፣ እዛ ዓራት እዚኣ ሎሚ ለይቲ ክልቴና ብሓንሳእ ኢና ንድይባ ክትፈልጢ። ኣብ ሳሎን ኣለኹ፣ ኣብ ሳሎን ኣለኹ። ኣብ ሳሎን፣ ኦፋ። ወይ መዳ፣ ኣንታ በይነይ ምድቃስ ኣፍሪሕኒ ግዳ ዘይትብል። ክብራ እየ፣ ክብራ። ሰብ ጸውዕ ተበልኩኻስ በዓል እንቋቑሖ። ሓሳዊ ኾንካ። ወዲ ሓይለ ኸ። በስመ ኣብ ወልድ መንፈስ ቅዱስ። ዋይ፣ ኣታ መሪዕን። ኣንቲ ክብራ፣ ብለባምኪ ገዛ እንዳ ዓለቦኺ ገዲፍክስ ኣብ ካልእ ገዛ ክትኣትዊ? እንታይ ክትነፍዕ ኣታ እዚኣ? እምበኣር ገዛኹም ከ ኣይኸወትን። እዋ፣ ሕጂ ነቦይ ካብ መቓብር ኣውፂኤ ክሓቶ? ሃይለ ማዕረ፣ ሃይለ ሓምተ፣ በዳወ። ሻር፣ ፓምባ፣ ሻር፣ ፓምባ። Oh my God! ኦ፣ ስዒርናካ፣ ስዒርናካ። ቅንፍዝ ክሓቁፍ ዝኽእል ሰብ ኣሎ ድዩ? እስኻ ንኣብነት ክፍላይ ቅንፍዝ ምሓቆፍካ ዶ? ኣይ፣ እንዳበል ቅንፍዝ ኢለ እየ ዝሕጎስ። እግዚኦ መሐረና ክርስቶስ። ገዛ ጥራሕ ደይኮነ፣ እቲ ምስ ሓዳርካ ኣብቲ ገዛ ዝተቐመጥካዮ ብኽራይ መልክዕ ተጸብጺቡ ኣብ ውርሻ መኣት ክኣቱ ምዃኑ ፍለጥ። እንታይ ክትብሊ ኣለኺ እስኺ እዚኣ? ባዕለይ ዶ ክወስዳ ኣብቲ ማጨሎት ክልተ ሸውዓተ ከሕጽባ? ብርሃነ ግደፍ፣ ግደፍ። ከማይ ኢልካ ጸሎት ኣይትቕባእያ። ጽልኢ እንተሊካ ከቀራርበኩም። Shut up! ጉዳይ ሕብሪ ገጽኪ ገዲፍኪ ጉዳይ ህላውነትኪ ፍለጢ። ረቢ! ወይለይ እዛ ሰበይቲ፣ እዚ እኳ መግደፍ ኣይኮነን። ኪዳ ቤተክርስትያን ግን። ኣቲ፣ ኣቲ፣ እቲ ዳንኤል የለን ድዩ? እቲ ዳንኤል። ኣነ ዊስኪ እምበር ኣረቂ ኣይሰትን እየ። ይዑዳ ፍላይ ጌራ ክፍላይ። ፈሊጠ፣ ፈሊጠ፣ ፈሊጠ። ኣጋጣሚ ሕልምኻ ኣይሰመረልካን። ኣቲ ደይ! በዓል ክብራ ፊኖ ኸኣ እዚ ኩሉ ጽላለን ዕብዳን ኣሕሊፈንሲ ኣብ ሓዳር ተቋሪነን። ቀሲነ እኳ እየ ነይረ ክብራ። ክትጽብቕ እዛ መኪና። ናይ መን እያ? ኣነ ቅድሚ መርዓና ከመይ ዝበለ ቪላ እየ ምድላው ዘለኹ? እንታይ ደኣ? ሽም ናይ ኣቦይን ናይ ኣደይን ተለቂሓ ትኸይድ ትውልዳ ዘይንፈልጣ ሓፍትና እያ። ዋ፣ ማሕረስ ኣበይ ዶ ክኸደኒ? ኣይ ጽባሕ ከርክበሉ እንድዩ። እሱስ ጽቡቕ ኣለኻ። ዓዲ ከመይ ኣለዉ? ውሉድካስ ዓይጠፍእኒሲ ጓልኩ ክትብልኒ። ኣቲ ኺዲ ግደፍና። ቤቢ! ቤቢ! ኣታ ድኾነ ሰብ ሪኣ ሞባይለይ ሸርዋ። ክላ፣ ያ ሞባይል ድኺ? ዋ፣ ሞባይል ዳኣ እንታይ ዓቢ ነገር ኮይኑ፣ እንዳ ካልእ ዶ ከምዚ መሲሉ? ኣጆኺ፣ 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 ደሓን፣ ኣጆኺ፣ ኣጆኺ። ክሳብ ትኸዲ ደኣ ኣብታ ዓድና መረባዕ ኣላ እንድያ፣ ኣብኣ እንተተቐመጥካ። ትጸልእያ ዶ? ትጸልእያ ዶ? ትጸልእያ። ኣንቲ በይ ጸኒሕኪ? እወይ፣ ኣቲ ሳምሪ መዓረይ፣ ኣብታ ዓይኒ ምድሪ ጸኒሐ እሞ። እዋይ፣ ጉድ ርኢና። ተሳሒገ ክመውት፣ ንዓባ ውረድ ተበልኩ። ኣይወርድን ተበለ። ንዓባ ውረድ። እዋይ፣ ድጸናሕኩ። እንታይ ምውራድ ኣቢኪ ደኣ? ዋይ። እ? እንታይ ምውራድ ኣቢኪ? ዋይ፣ ኣቲ ሳምሪ ሓፍተይ። ኣቱም መሓዙተይ ኣጸሊሉኒ እምበር እዚ በዓል ቤተይ። ኣቱም ጀምዓይ ኣብ መንቲላትኒ እምበር በዓልቲ ቤተይ። ዘይትፈትሕዮ ብያ በልዮ፣ ፍትሕ ፍታሕ እዩ ፈትስዮ። ዘይትፈትሓ ኪዲ ዘይትብላ፣ ቅያር ክንደልልካ ኣይትገደሰላ። እዚኣስ ኣይምኽርን ኣይተሓዛለይ፣ ኪዳን ምፍራስ ኣይናይ ኣዴታተይ። እዚኣስ ኣይምኽርን ኣይተሓዙለይ፣ ኪዳን ምፍራስ ኣይናይ ኣቦታተይ። በዚሑኒ ኢለ ኣማሪረ፣ ሓዳር ዝብልዎ ምርድኡ ስኢነ። ተማሂረ ሎሚ ምጽዋር ዓንዱ፣ ምክእኣል በቃ ሓዳር ትርጉሙ። ዘይትፈትሕዮ ብያ በልዮ፣ ፍትሕ ፍታሕ እዩ ፈትስዮ። ዘይትፈትሓ ኪዲ ዘይትብላ ቅያር ክንደልልካ ኣይትገደሰላ። ንገዳደፍ ንደጋገፍ ጌጋን ድኻምን ንጸናናዕ ንሕና ንጽናዕ እምነትን ስሕታንን ንፋቐር ወ ንፋቐር ንፋገም ርሕቀትን ክንፈትሖም ዶ ኣይንፈትሖምን ነፍቅሮም እምበር ክንፈትሖም ዶ ኣይንፈትሖምን ንቐርቦም እምበር ክንፈትሖም ዶ ኣይንፈትሐንን ንሕቆፈን እምበር ክንፈትሐን ዶ ኣይንፈትሐንን ንሓድገለን እምበር።